ኤርትራዊ በሃንቀውታ ዝጽበዮን ዘሎ ፍልጠትን ተመክሮን ዝለዋወጠሉ ሃገራዊ መንነቱ ዘረጋግጸሉ ባህልን ያታን ብሔራት ሃገሩ ዝዕቅበሉ ንሃገሩን ናጽነቱን ዘሎ ክብሪ ዝገልጸሉን ንዝያዳ ስራሕ ዘሎ ተወፋይነት ዘነጽረሉን ዓቢ በዓል ኣለዎ ፌስቲቫል ኤርትራ እዚ ሕጂ ዓመት መጽ ብዓብዪ ድምቀት ዝበዓል ዘሎ ፌስቲቫል ኤርትራ ኣብ 1970 እዩ በቶም ኣብ ስደት ዝነብሩ ውፍያት ኤርትራውያን ተጀሚሮ ኣብ 1970 ክሳብ 1973 ገለ ጉዱሳት ኤርትራውያን ኣብ ቦሎኛ ኢጣልያ ከም ልማድ ይጠራነፉ እኳ እንተነበሩ እቲ ወግዓዊ ምትእኽኻብ ግን ብምኽንያት ጉባኤ ኣብ 1974 እዩ ጀሚሮ ካብ 1977 ድሓር ግን ማሕበራት በብደረጃ ሃገር ስለ ዝተጠርነፋ እቲ በብግዚኡ ማለት ኣብ ኤውሮጳ ሰሜን ኣሜሪካን ማእከላይ ምብራቕን ዝካየድ ዝነበረ ጉባኤታት በጥርኖፍ ኣብ ኢጣልያ ከተማ ቦሎኛ ኣብ ከክልተ ዓመት ክካየድ ተመዲቦ እተን ኣብ መንጎ ዝነበረ ዓመታት ከዓ ናይ ፌስቲቫል ክኾና ተወሲኖ ከምዚ ኢሉ ክሳብ 1984 ክቕጽል ድሕሪ ምጽናሕ ካብዚ ዓመታት ሒዙ ግን እቲ ፌስቲቫል ዓመታዊ ኣብ ቦሎኛ ከም ዝቕጽል ተገብረ ብፍላይ ድሕሪ ብሩራዊ ኢዮቤል ሰውራ ኤርትራ ፌስቲቫል ቦሎኛ እናደመቐን እናዓዘዘን ከይዶ ጸኒሐን ጉጅለታት ባህሊ ህዝባዊ ግንባር ክሳተፋ ምስ ጀመራ ከዓ ስምዒት ህዝቢ ብተዓጻጸፉ ወሲኹን ጥርናፍኡ ኣሓይሎን ኣብ ፈለማ ክጅምር እንከሎ ካብ 300 ዘይበዝሑ ተሳተፍቲ ዝነበሮ ፌስቲቫል ቦሎኛ ድሕሪ ቅሩብ እዋን ኣብ መላእ ዓለም ዝርከቡ ኤርትራውያን ክሳተፉ ብምጅማሮም ኣብ መወዳእታ 1980ታት እቲ ቁጽሪ ልዕሊ 10,000 ደይቦ ኣብ ዓዲ ስደት ክንዚ ዝኣክል ካብ ዝተፈላለየ ከባቢታት ዝተኣከበ ኤርትራዊ ኩሉ ዓይነት ኣገልግሎታት ብዝተማልአ መንገዲ እናቕረብካን ክልተ ሰሙን መመላእታ ከተእንግዶ ክትክእል ቀሊል ኣይነበረን ምውሓድን ተወፊኻ ምግልጋልን ናይ ተሳታፊ ህዝብን ኣካየድትን ብዓብዩ ከዓ ንስእሊ ሃገር ኢልካ ይግበር ብምንባሩ እቲ መደብ ባዝዩ ጽፉፍ ኣገባብ ይካየድ ነይሩ ኣብቲ ዝካየድ ዝነበረ ፌስቲቫል ኣዝዮም ኣገደስቲ ንጥፈታት እዮም ዝሰላሰሉ ነይሮም ጸብጻብ ዓመታዊ ጉዕዞ ሰውራ ኤርትራ ሓለዋት ኣብ በበይን ኹርናዓት ዓለም ዝነብሩ ኤርትራውያን ስደተኛታት ክትዓት ብዛዕባ እዋናዊ ጉዳያት ንመንእስያትን ህፃናትን ዝምልከት መደብ ባህላውን ስፖርታዊ ንጥፈታት ያታዊ ዕላላትን ዛንታታትን ኮታ ብድምር ናይ ሓደ ህዝቢ ጥሙር ባህላውን ፖለቲካውን ንጥፈታት ይካየዱ ነይሮም ፌስቲቫል ቦሎኛ ሓድነት ህዝብን ሰውራን ካብ ምድላል ሓሊፉ ንብረታዊ ቃልሲ ህዝቢ ኤርትራ ኣብ ምትብባዕ ዓብዪ ተራ ተጻዊት እዩ ብዘይካዚ ኣብ ወፃእ ዝካየድ ዝነበረ ፖለቲካዊ ምንቅስቓስ ኣበርቲዕዎ ዘይነዓቕ ገንዘባዊ እቶት ገይሩ እዩ ከምኡውን ነቲ ብርቱዕ ሓረርታ ናጽነት ዝነበሮ ኤርትራዊ ስደተኛ ከዓ ማእከል ተስፋ ኮይንዎ When
እቲ ኣብ ስደት ዝነበረ ኤርትራዊ ዓመታዊ ፌስቲቫሉ ክዛዘም ከሎ ንዓመታ ኣብ ናፃ ሃገርና ክነብዕሎ ኢና እናበለ እዩ ዝፈላለ ነይሩ እዚ ምንየቱን ሃንቀውታን ክውን ኮይኑ ድማ መጠቓለሊ ናይቲ ኩሉ ተስፋታት ብዝኾነ ዓይነት ኣቀራርባ ካብ 1992 እናትሒዙ ኣብ ውሽጢ ሃገር ክበዓል ጀሚሮ ድሕርዚ ዓመት መፀ ብኹለንትናኡ እናተመሓየሸን እናፀበቐን እናሃብተመን ኣብታ ንጹሃት ኤርትራውያን ብጭካነ ዝሕየሩላን ዝቕተሉላን ዝነበሩ ቀፅሪ ኤክስፖ ይቕፅል ኣሎ እዚ ሃገራዊ ንግደት ምስ ጥሉል ክራማት እናተሰነየ ዝካየድ ፌስቲቫል ካብ መላእ ሃገርን ወፃእን ብርክት ዝበሉ ተሳተፍቲ እዮም ዘለዎ በዚ ከዓ ፌስቲቫል ኤርትራ ነቶም ኣብ ስደት ተወሊዶም ዝዓበዩ ኤርትራውያን ምስታ ብማዕዶ ዝፈልጥዋን ዝሕበኑላን ኤርትራ ዝፀንሖም ዝምድና ዝያዳ ዘደልልሉ መድረኽ ኮይኑ ይቕፅል ኣሎ ፌስቲቫል ኤርትራ 2015 ድማ ፌስቲቫል ቅርዓት ስኒት ኣብ ትሕቲ ዝብል ቴማ ቅድሚ 2 መዓልቲ ተኸፊቱ ህዝቢ ልዑል ወኒ ይሳተፍ ኣሎ ኣብዚ ናይ ሎሚ ዓመት ኣደኻኹና ባህላዊ ኣባይትን ኤግዚቢሽንን ዘጠቓለለ ቁሸት ሰባታት ያታዊ ትልሂትን ኣፋውያታን ኩርናዕ ሙዞን ሰንዓን ማእከል ትምህርትን ዳህሳስን ቁሸት ገድሊ ጥንታዊ ስእልታትን ንብረትን ሃገርና ዘንፀባርቕሉ መድረኽን ካልእ ብዙሕ ንባህልን ክብርታትን ዘጉልሕን ዘንፀባርቕን ትሕዝቶታት ሒዙ ክሳብ 2 ነሓሰ ክቕፅል እዩ እዚ ኣብ ሓደ ቀፅሪ ስኒት ሓድነትን ፍቕርን ህዝቢ ኤርትራ ኣብ ሓደ ቅርዓት ዝረኣየሉ ሃገራዊ ንግደት ካብ ግዜ ናብ ግዜ እቲ ኣወዳድቑን ፅባቑን እናበረኸ ይኸይድ ኣሎ